መዝሙር ዳዊት ምዕራፍ 127 እግዚአብሔር ንቤት እንተዘይ ሃነጻ ሃነጽቲ ንኸንቱ ይጽዕሩ እግዚአብሔር ንኸተማ እንተዘይ ሓለዋ ሓላዊ ንኸንቱ ይነቅሕ ኣህንጊኽኩም ምትንሳእኩም ኣምሲኹም ምድቃስኩም እንጀራ ጻዕሪ ምብላዕኩም ከንቱ እዩ እዝስ ንፍቁራቱ ደቂሶም ከለዉ ይህቦም እዩ እንሆ ውሉድ ውህበት እግዚአብሔር እዮም ፍረ ኸርሲ ኸኣ ዓስቢ እዩ ከምቲ ኣብ ኢጅግና ዘሎ ፍላጻ ውሉድ ንእስነት ከምኡ እዮም ጉልድባኡ ብኦም ዝመልአ ሰብኣይ ብፁዕ እዩ ኣብ ደገ ምጸላእቲ እንተተዛረቡ ኣይሓፍሩን እዮም